بمحرت ملويو باسم أب وولد ومنفس قدوس أحدو أملاك سلام እግዚአብሔር ምስኩላትና ይኹን ፍትዋትን ፍቁራትን ኣሕዋተይ ከመይ ኣለኹም ኣብ ዘለኹሞ ሰናይን ጥዕናን ክትህሉ እናተመነኹ ንሎምኻ ሓደ ቃል ካብ መጽሓፍ ቅዱስ ካብ መዝሙር ዳዊት እግዚአብሔር ርህሩህን መሓርን እዩ ንኹራ ደንጓይ ምሕረቱ ድማ ምሉእ እዩ ዝብል እግዚአብሔር ኣምላኽና ክመህረና እዩ ኩልና ነዚ ቃሉ ልቢልና እንተስተውዒልናዮ ኣምላኽና መሓሪ እዩ ኣምላኽና ርህሩህ እዩ ኣምላኽና ድማ ኩሉ ዝደለናዮ ሓሳብ ልብና ሰሰናዩ ክህበና እዩ እምበኣሬከስ ንሱ ክምስገን ንሳውን ዘይትተርፍ መመኪሒት ተዋህዶና ዝኾነት ኣዴና ቅድስተ ቅዱሳን ድንግል ማርያም ክብሪ ይኹና ኩሎም ቅዱሳን መላእኽቲ ተራዳእነቶም ኣይፈለየና እምበኣሬከስ ናብቲ ሒዘ መጽእ ዘለኹ መደብ ከብለኩም ንሎሚ ንሪኦ ወይ ድማ ነንብቦ ሃይለ ቃል እምበኣር መዝሙር ዳዊት መበል 103 ካብ ቁጥሪ 1 ክሳብ መወዳእታ ክንሪኦ ኢና እግዚአብሔር የፍቅረና እዩ ኢሉ ኣብ ኣርእስቲ ጀሚርልና ኣሎ እግዚአብሔር የፍቅረና እዩ ክብል ከሎ እምበኣር እግዚአብሔር ዝጽዮኖ ንሓጢኣትና ዳ እምበር ንዓና ነቶም ፍጡራቱ ከም ዘይኮነ ክንርዳእ ይግባእ እግዚአብሔር ኣምላኽና ንሓጢኣትና እዩ ዝጽየፍ እምበር ነቶም ብመልክዑን ብምስሉን ዝፈጠረና ደቂ ሰባት ኣይጸልኣናን እዩ እንታይ ደኣ እንተበልና ነቲ ንገብሮ ተግባራት ግብረ ሓጢኣት ንዕኡ ግን ይፍንፍኖ ምክንያቱ ግብረ ሓጢኣት ምስ እግዚአብሔር ክሰማማዕ ኣይክእልን እዩ ግብረ ሓጢኣት ካብ እግዚአብሔር ዝፈሊ ስራሕ ስለ ዝኾነ እስከ ነንብቦ ተቃሉ ቁጥሪ 1 ኦ እግዚአብሔር ኣመስግነካ ኣለኹ ኩልንትናይ ንቅዱስ ስምካ የመስግን ኣለኹ ይብል ኣሎ ኣብዚ ቁጥሪ 1 እስከ ንሓንቲ መዓልቲ ወይ ድማ ሓንቲ ሰከንድ ሓንቲ ሰዓት ትኹን ንእግዚአብሔር ስለ ምሕረቱ ስለ ጽድቁ ኣስተንቲና ንፈልጥ ዶ ንቐጽል ኣብ ካልኣይ ቁጥሪ ኦ እግዚአብሔር ኣመስግነካ ኣለኹ ነቲ ዝተገብረለይ ኩሉ ሰናይ ከዓ ኣይርስዖኒ እሞኸ ነቲ ዝተገብረልና ውዕለት ናይ ኣምላኽ ክሳብ ዛ ዓለት እዚኣ ክሳብ ዛ ደቂቕ እዚኣ እግዚአብሔር ኣምላኽና ብጥዕና ብዓይኒ ምሕረቱ ጠሚቱ ኣውፊሩ ብሰላም የእትወና ኣሎ ኣደቂሱ ብሰላም የተንሰኣና ኣሎ እሞ ኣመስጊናዮ ዶ ንፈልጥ ህዝበ ክርስቲያን እስከ ልቢ ኢልና ዝቃል ነስተውዕለሉ ነቲ ዝተገብረለይ ኩሉ ሰናይ ከዓ ኣይርስዖኒ ይብል ኣሎ ዘማራይ ዳዊት ንሕናኸ ዘከርተ ዲናስ ወይስ ንርስዕ ኢና እስከ ንውሽጥና ንሕለቶ ንስኻ ንኹሉ ቁፅሪ 3 እንታይ ይብሎ ኣሎ ንስኻ ንኹሉ ኣበሳይ ተሓድገለይ ንኹሉ ሕማመይ ትፍውስ ረእይዎ እቲ እግዚአብሔር የፍቅረና እዩ ዝብል ኣብ ላዕሊ ዘንበብናዮ እንዳተንተኖ እዩ ኸይ ዘሎ ባዕሉ ትጽሑፍ ንስኻ ንኹሉ ኣበሳይ ተሓድገለይ ንኹሉ ሕማመይ ትፍውስ ኣብ ቁፅሪ 4 ከዓ ንህይወተይ ካብ ጥፍኣት ትብጀዋ ብዘለዓለማዊ ምሕረትን ርህራሄን ትኽልለኒ ኣቤት እዚ ቃል ኣምላኽ ውሽጥኻ እዩ ትንክፈካ ንህይወተይ ካብ ጥፍኣት ትብጀዋ ረይዎ ሓይሊ ፀላእ ሰናያት ንዓና ከጥቅዓና ክመጽእ ከሎ ቅዱስ እግዚአብሔር ኣምላኽና ድማ ብቅዱሳን መላእኽቲ ገይሩ ይሕልወናን ብኣማላድነቶም ይረድኣናን ማለት እዩ ብዘለዓለማዊ ምሕረትን ርህራሄን ትኽልለኒ ረይዎ በቲ ምሕረት ኣምላኽ እምበር ብግብርና ንሕና እንድዒ ክንጸድቕ ኣይንኽእልን ኢና እግዚአብሔር ግን ብዘለዓለማዊ ምሕረቱን ርህራሄኡን ይኽልለና ካበይ ካብቲ ድንገት ሓደጋ ካብ ዝተፈላለየ ነገር ይኽልለና ማለት እዩ ቁጥሪ 5 ንስኻ ንህይወተይ ብጽቡቕ ነገር ተጽግባ ንስኻ ንህይወተይ ብጽቡቕ ነገር ተጽግባ ኣነ ኸኣ ከም ንስሪ ተሓዲሰ ዱልዱል ኮይነ እነብር ኣነ ኸኣ ከም ንስሪ ተሓዲሰ ዱልዱል ኮይነ እነብር ይብል ኣሎ ከም ንስሪ ዱልዱል ኮይነ እነብር ክብል ከሎ ተሓዲሰ እነብር ክብል ከሎ እዚ ማለት ንስሪ ኣብዛ ምድሪ ብህይወት ክነብር ከሎ ንኣስታት 70 ዓመት እዩ ዝነብር
ቅድሚ 70 ዓመት ምጽሑ ግን ኣብ መበል 40 ዓመቱ ኣካላቱ ከም እንደገና ይሕደስ ምክንያቱ ኣጽፋሩ የሸግሮ መንገብገቡ ገለ ኩሉ ብጣዕሚ ሽግር ይድኾኖ የኣርጊት ዝነበረ ናቱ መንገብገቡ ይኹን እቲ ሃዲኑ ክበልዓሉ ዝኽእል ኣጽፋሩ ኩሉ ነገሩ ኣሪጉ ይጣዋወዩ ነዚ ሽግር እዚ ንምፍታሕ ከዓ መላእ ኣካላቱ ምስ ዓበይቲ እምባታት እንዳተራጸመ ይሰባብሮ ነቲ ናይ ቀደም ኣካላቱ ድሕሪ እዚ ነዚ ንኽጽግን ከባቢ 5 ወርሒ ብስቃይን ብመሪር ትዕግስትን ከይሃደነ ዓብ መከራ ይሕልፍ እሞ ድሕሪኡ እተን ዝተረፈኦ 30 ዓመት ከም ብሓድሽ ክንፍን ፀፍርን ተረፈ ኣካላቱን ኣብቂሉ ይበርር ማለት እዩ ነዚ ንኽገልጽ ከዓ መዝሙር ዳዊት መበል 103 ቁጽሪ 5 ንስኻን ህይወተይ ብጽቡቕ ነገር ተጽግባ ኣነ ከዓ ከም ንስሪ ተሓዲሰ ድልድል ኮይነ እነብር ዝብል ቁጽሪ 6 እግዚአብሔር ንኹሎም ጥቑዓት ብቕንዕና ይፈርዶም ፍትሒ ድማ የውፅኣሎም እዚ ክብል ከሎ ቅዱሳን ኣብዛ ምድሪ ብዙሕ መከራን ብዙሕ መጥቃዕትን ብዙሕ ሽግርን ዝሕለፉ እዮም ንኹሎም ጥቑዓት ብቕንዕና ይፈርዶም ፍትሒ ድማ የውፅኣሎም ይብለና ኣብ ቁጽሪ 7 ከዓ መደቡ ንሙሴ ዘደንቕ ግብርታቱ ንደቂ እስራኤል ኣፍለጠ እዚ ክብል ከሎ መደብ እግዚአብሔር ንሕና ደቂ ሰባት ክንፈልጦ ይንኽእልን ኢና እግዚአብሔር ንዝገለጸሎም ቅዱሳኑ ግን ንዝሓረዮም ቅዱሳኑ ግን ከም በዓል ነቢ ሙሴ ካልኦት ቅዱሳንን ግን ክፈልጥዎ ይኽእሉ እዮም እዚ ማለት ከዓ ኣብዛ መጽሓፍ ጽሒፍልና ኣሎ መደቡ ንሙሴ ዘደንቕ ግብርታቱ ንደቂ እስራኤል ኣፍለጠ ምክንያቱ እግዚአብሔርን ነቢ ሙሴን ካብ 500 ገለመለን ኣብቲ ካብ ምድሪ ግብፂ ካብቲ ናይ ባርነት ቦታ ናብ ምድሪ ካናን ክወፁ ከለዉ እግዚአብሔርን ነቢ ሙሴን ይዘራረቡ ስለ ዝነበሩ እዩ ማለት እዩ መደቡ እግዚአብሔር ይነግሮም ነይሩ ንእስራኤላውያን ከውፅኦም ከም ዝደሊ ካብቲ ባርነት እቲ በየን ገይርኹም ድመርሖም ኩሉ ምስ እግዚአብሔርን ነቢ ሙሴን ይዕልሉ ነይሮም እቲ ዘደንቕ ግብርታቱ ከዓ ንደቂ እስራኤል ኣፍለጦም እቲ ግብርታት ናይ እግዚአብሔር እንታይ ካብ ከውሒ ማይ ኣፍሊቑ የስትዮም ነበረ ባሕሪ ኤርትራ ጨዲዱ ኣሕለፎም ብዙሕ ነገር ለይቲ ብዓንዲ ብርሃን ቀትሪ ከዓ ፀሓይ ኮይኖም ብዓንዲ ደበና እንዳጽለለ ይድወስዶም ነይሩ እግዚአብሔር ማለት እዩ ርእይወት መደቡን ግብርታቱን ዓብ ግብርታት ከም ዝነበሩ ይሓልየሎም ከም ዝነበረ እስራኤላውያን ይርእዩ ነበሩ እስራኤላውያን ግን እግዚአብሔር ይኽሕድዎ እዮም ነይሮም ብዙሕ ነገር ኣብቲ መንገድቲ ኣቆጢዖም እዮም ምክንያቱ ብ40 መዓልቲ ከኣትዋ ዝግብኦም ብ40 ዓመት ከም ዝኣትዋ እዮም ገይሮም ብሰሪ ዓበሰኦምን በደሎምን ማለት እዩ እዚ ከዓ ኣብ መዝሙር 78 ካብ ቁጽሪ 8 ጀሚርና ክሳብ ታሕቲ ተወሪድና ብምሉእ እዚ ታሪክ ናይ እስራኤላውያን ክንሪኦ ኢና እንታይ ይገብረሎም ከም ዝነበረ ኣብ መዝሙር 95 ቁጽሪ 10 ከዓ እንታይ ይብላ ኣሎ ነቲ ወለደቲ 40 ዓመት ተቆጣዕዎ ትእዛዘይ ዘይፈጸሙ ዘይኡሙናት ህዝቢ እዮም ይብለና ናብቲ ዋና ርእስቲ ክመልሰኩም መዝሙር 103 ቁጽሪ 7 ኢና በፂሕና ዘለና መደቡ ንሙሴ ዘደንቕ ግብርታቱ ንደቂ እስራኤል ኣፍለጠ እዚ ከም ዝኽንሪኦ ጽንሐና ማለት እዩ ቁጽሪ 8 እግዚአብሔር ርህሩህን መሓርን እዩ ንኹራ ደንጓይ ብምሕረት ድማ ሙሉእ እዩ እግዚአብሔር ርህሩህ እዩ መሓሪ እዩ ምክንያቱ ከም ግብርና እንተዝኸደና መንከ ክሳብ ሕጂ ምነበረ እግዚአብሔር ግን እንታይ እዩ ንኹራ ደንጓይ እዩ ኣብ ትንቢተ ሕዝቅኤል ምዕራፍ 33 ቁጽሪ 11 ከምዚ ይብለና ብሞት ሓጥእ ባህ ኣይብለንን እዩ ርእይዎ ብሞት ሓጢአተኛ ሰብ ባህ ኣይብለንን ይብለና ነዚ ኢኻ ንኹራ ደንጓይ ብምሕረት ድማ ሙሉእ እዩ ዝተባሃለ ኣብ ቁጽሪ 9 ከዓ መጉናሕቱ ንግዚኡ እዩ ንዘለዓለም ከዓ ኣይቅየምን እዩ እግዚአብሔር መሓሪ እዩ ይቕረበለልና ኢልና እንተለሚናዮ ንስሓ ኣቲና ኣብ እግሪ ካህናት ከይድና ንስሓ እንተወሲድና ስጉእ እንደሙን እንተወሲድና እግዚአብሔር ኣይቅየምን እዩ ይብለና ኣሎ ከም መጠን ሓጢአትና ኣይቀጽዓናን እዩ ምክንያቱ ብመጠን ሓጢአትና ዝቐጥዓና እንተዝኸውን ብጣዕሚ ከቢድ ምኾነ ፍርድና ቁጽሪ 10 ሕጂ ከም ትሪእዋ ዘለኹም ከም መጠን ሓጢአትና ኣይቀጽዓናን እዩ ከም መጠን ኣበሳና ድማ ኣይፈድየናን እዩ ውርድ ኢልና ቁጽሪ 11 ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ
ኣብ ልዕልቶም ዝፈርህዎ ዓብዩ ኣብ ልዕልቶም ዝፈርህዎ ዓብዩ ስለዚ እግዚኣብሔር ክንደይ መሓሪ ምዃኑ ግን ንመን ነቶም ዝፈርህዎ ነቶም ትእዛዛቱ ዝሕልው በቃ ምሕረቱ ዓብይ እዩ ይብለና ኣሎ መዝሙር ዳዊት ከምኡ ምሕረቱ ኣብ ልዕልቶም ዝፈርህዎ ዓብዩ ስለዚ ንሕናኸ ፍርሃት እግዚኣብሔር ኣለና ድዩ መጀመርታ ጥበብሲ ፍርሃት እግዚኣብሔር ይብለና ቀፂሉ እውን ኣብታ ቁፅሪ 12 ምብራቕ ካብ ምዕራብ ከም ዝርሕቕ ከምኡ ንኣበሳና ካባና ኣርሓቆ ምብራቕ ካብ ምዕራብ ከም ዝርሕቕ ምብራቕን ምዕራብን ኣዝዩ ሰፊሕ ኣዝዩ ብዙሕ ርሕቀት እዩ ዘለዎ ክዕቀን ኣይክእልኒ ከምኡ ንኣበሳና ካባና ኣርሓቆ ከምቲ ወላዲ ንውሉዱ ዝርህርሃሎም ኣስተውዕሉ ከምቲ ወላዲ ንውሉዱ ዝርህርሃሎም ከምኡ እግዚኣብሔር ንዝፈርህዎ ይርህርሃሎም እዩ ኣብዚኣ ሓንቲ ቃላላ ክነስተውዕላ ዝግባአና ህዝበ ክርስቲያን እንታይ ይብላሉ ነቶም ዝፈርህዎ ትብል ቃል ኣዝኹም ኣጸቢቕኩም ኣስተውዕሉላን ሓዝዋን ምክንያቱ ልዕሊልና ከም ዝረኣናያ ከምኡ ምሕረቱ ኣብ ልዕልቶም ዝፈርህዎ ዓብዩ ይብላሉ ኣብ ልዕልቶም ዝፈርህዎ ንሕናኸ ቃል ኣምላኽ ድዩ ንእግዚኣብሔር ኣምላኽ ብፍርሃት ዲና ነገልግሎ ዘለና ከምቲ ወላዲ ንውሉዱ ዝርህርሃሎም ከምኡ እግዚኣብሔር ንዝፈርህዎ ይርህርሃሎም እዩ ነቶም ክብሪ ዝህብዎ ክብሪ ይህቦም እዩ ማለት እዩ ነቶም ዝፈርህዎ ይርህርሃሎም እዩ ካብ ምንታይ ከም ዝተፈጠርና ይፈልጥ እዩ ወዲ ሰብ ካብ ምንታይ ከም ዝተፈጠርና ይፈልጥ እዩ ኣብ ቁጥሪ 14 በፂሕ ኣለኹም ካብ ምንታይ ከም ዝተፈጠርና ይፈልጥ እዩ ሓመድ ምዃንና ይዝክር እዩ ይብለና ኣብቲ ኦሪት ዘፍጥረት እውን ድሕር ተሪእናዮ ኣዳም መሬት ኢኻ እሞ ናብ መሬት ከዓ ክትምለስ ኢኻ እዩ ዝብሎ ስለዚ መሬት ምዃንና ይዝክር እዩ ይብለና ቁፅሪ 15 ህይወት ወዲ ሰብሲ ከም ሳዕሪ እዩ ከም ዕምባባ መሮር ይዕምብብ ርሁ ህይወት ወዲ ሰብ ከም ሳዕሪ እዩ ከም ዕምባባ መሮር ይዕምብብ ከምዚ ክብለና ከሎ እንታይ ንምግላፅ እዩ ናይ ወዲ ሰብ ዕድመ ሓፂር እዩ ምክንያቱ ኣብዚ ሓፃር ዕድሜናኸ እንታይ ክንፈርህ ክንክእል ኣለና ቁፅሪ 16 ሽዑ ንፋስ ኣብ ልዕሊኡ ይነፍስ እሞ ፈፂሙ ይጠፍእ ኣበይ ከም ዝነበረ እውን ኣይፍለጥን እዩ ይብላ ኣሎ ሕጂ ኣብዚ ሓፃር ዕድሜናስ ንኣምላኽ ነውሐጉሶ ዲና ዘለና ወይስ ነጉህዮ እስከ ነብስና ንፈትሽ ኣብ 17 ከዓ ምሕረት እግዚኣብሔር ግና ኣብቶም ዝፈርህዎ ሕጂ እውን ዛ ዝፈርህዎ ትሓልፍ ኣላ ትደጋገም ኣላ ኣቕልቡላ ህዝበ ክርስቲያን ኣስተውዒልና ክንሕዛ ይግባእ ንእግዚኣብሔር ኣምላኽና ብምሉእ ልብናን ብምሉእ ቀልብናን ክንፈርሖን ከነኽብሮን ከነፍቅሮን ኣለና ምሕረት እግዚኣብሔር ግና ኣብቶም ዝፈርህዎ ካብ ዘለዓለም ንዘለዓለም ይነብር ስለዚ ምሕረት እግዚኣብሔር ኣብ ልዕሊና ክፈስስ ንደልዮ እንተኾይንና ንትእዛዛቱ ከነኽብር ክንክእል ኣለና ኣብቶም ዝፈርህዎ ካብ ዘለዓለም ንዘለዓለም ይነብር ጽድቁ ከዓ ኣብቶም ኪዳኑ ዝሕልውን ቁጥሪ 18 ኣብቶም ንትእዛዛቱ ምእንቲ ክገብርዎ ዝዝክርዎ ንውሉድ ወለዶ ይነብር እዛ ቃል እዚኣ ኣስተውዒልና ንሓዛ ኩልና ኣስተውዒልና ልቢልና እንተስተውዒልናሉ ቃል እግዚኣብሔር ኣብ ውሽጥና ክሰርሕ እዩ ሰላም ክህበና እዩ ክንጭነቕ የብልናን ምክንያቱ ኣምላኽ ርህሩህን በዓል ዓብዪ ምሕረትን እዩ ድሕር ኢልና እንድሕር ናብታ ድሕሪት ተመሊስና እንተሪእናያ ኣብዛ ዘለናያ ቁፅሪ መዝሙር 103 ቁፅሪ 8 እግዚኣብሔር ርህሩህን መሓርን እዩ ንኹራ ደንጓይ ብምሕረት ድማ ሙሉእ እዩ ዝብለና ዘሎ ስለዚ እዚ እንድሕር ተኮይኑ ኣምላኽናስ ካብ መን ዳኣልና ንጭነቕን ንፈርሕን ዘለና ንሕና ዝጭንቐና ዘሎ ሓጢኣትናን ተግባራትናን እዩ ነዚ ከዓ ኣብ ቦታትና ካህናት ከይድና ንስሓ ወሲድና ናብ እግዚኣብሔር ኣምላኽና ክንቀርብ ክንክእል ኣለና ካብ ዘለዓለም ንዘለዓለም ይነብር ጽድቁ ከዓ ኣብቶም ኪዳኑ ዝሕልውን ዝብለና ዘሎ 10 ትእዛዛትን 6 ቃላት ወንጌልን ቃል ጎይታና መድሓኒና ኢየሱስ ክርስቶስ ዝሕልውን ኣብቶም ንትእዛዛቱ ምእንቲ ክገብርዎ ዝዝክርዎን ንውሉድ ወለዶ ይነብር ነትእዛዛት ኣምላኽ ከነተግብሮ ንፅዕርን ንደክምን
نتأمن أنت حلينا برقت كاب እግዚአብሔር أملاخنا عسبن موغسن علنا مالتي قطر 10 خا خمزي بلنا እግዚአብሔር نزفانو أب سماي أنبرو እግዚአብሔር نزفانو أب سماي أنبرو نسو أب لعل خلو نغوسيو معناتو أملاك أمالكتي نغوس نغستات ناي كلهم أمالختينا زبلو أملاخهم فتاريهم مني እግዚአብሔር أملاخيو نسو أب لعل خلو نغوسيو بلنا قطر 10 مالتي قطر 10 خا أتوم قالوا اتسمعوا استوعلوا حزب كريستيان قطر 10 أتوم قالوا اتسمعوا نتأزازو اتفتصمو حيالاتن برتعاتن ملائختو نእግዚአብሔር أمسجنو ريو أبزفانو زنبرو 24 كهنات سماي كلهم قدسان ملائختي أبلا على زلو انتهي بلا مالو نእግዚአብሔር أمسجنو قطر 21 كا أتوم ملائختي سماي كلهم أتوم نفقادو اتفتصمو أجلجلتو نእግዚአብሔር أمسجنو أبت مجمرتا أنترينايو እግዚአብሔር يفقرنا يلنا أنا جميرنا نبدأ كسبات برتع بزح ملائختي كنبل صنحنا كنمسجنو خمزلنا እግዚአብሔር محارم مخانو እግዚአብሔር فقار مخانو እግዚአብሔር ዘይቅየም مخانو እግዚአብሔር ርህሩህ مخانو كنغرنا كمهرنا صنيحو مالتي أبزا كاب قطري 19 كسام مودعتا زلخا እግዚአብሔር زفانو أب سماي أنبرو نسو أب لعل خلو نغوسيو أتون قالوا اتسمعوا نتأزازو اتفتصمو حيالاتن برتعاتن ملائختو نእግዚአብሔር أمسجنو يبلو مالو ناب سماي كأديبو أتوم ملائختي سماي كلهم أتوم نفقادو اتفتصمو أقلقلتو نእግዚአብሔር أمسجنو سلازي نحنا فقد أملاخ نملا لنا دينا ويتانا مدحنا يسوع كريستوس تفكرون تخونكم سي تأزازات يحلو ويلو مهروناي سلازي أبزخا أتوم نفقادو اتفتصمو أقلقلتو نእግዚአብሔር أمسجنو أتوم أبتحتي جزءاتو اتنورو قطر 10 كلتين مالتي ناي مودعتا أتوم أبتحتي جزءاتو اتنورو كلهم فطرات نእግዚአብሔር أمسجنو كل فطر أبزا مدر زلو نእግዚአብሔር كمسجن يقبو نحنا رق سباتكن أملاخنا نتزفترنا بأرأيون بمسلون زفترنا نمسجنو دولنا سلتي عبد محرتوخ نأملاخ نمسجنو دينا أمسجنو يبلالو أو እግዚአብሔር أمسجنك كاللخو إلي وديوا እግዚአብሔር أملاخنا صلوت دخماتنا حتياتنياتاتن دقو كقبل نتوم أب كبير مكران ጭንቀትን أب እስር ቤት ይሳቆዩ ዘለው أب ليبيان أب استفالالي خرنعت علمن ዘለው أب ጭቆናን أب መግረፍትን أب ግፍዕን ዘለው እግዚአብሔር أملاخ صلوت ቅዱሳን ሰሚዑ بترادأنت ناي ቅዱሳን መላእኽቱ ከድሕኖም ከድሕነናን ناي أملاخنا سناي فقاد يخون برختان طعمان أمالادنتان ناي دين قدسان دنجل مريم مس كلنا حزب كريستيان يخون እግዚአብሔር ሮሮህን መሐረኒ نخورا دونغواي بمحرتو دما ملو سلازوخنا نعناون كمحرنان سسناي حساب لبنا كسمرلنان ناي እግዚአብሔር أملاخنا سناي فقاد يخون زودق زنطب زتغاغنايو بأف قدسان ملائختي تعرملنا منشي صحفنا كم مزمور داويت مزمور 103 كاب قطر 1 كساب قطري 10 كلتنيو زمدب ناب كالو تحوات برخت نخكافلو شير لايك كمون حناص ريتو كتصحفلنا بخبري نعدمكم سبحات لእግዚአብሔር ولا ولاديتو دنجل ولا مسقلو كبور آمين